ወቀተለ ጸሮ በድህረ እግዚአብሔር ከመዘንቃ ህልዋ ወከመሃያል ወህዳገ ወይ ወቀተለ ጸሮ በድህሬው ኢየሱስ ክርስቶስ ዘዜነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር
ለመንግስት ነሱሩ በመንስ መቀረ መንግስተ ሰማያት ወንጌል ማቴዎስ ምዕራፍ 38 ከፍ 1 እስከ 14 ድሕሪ ሰንበት ለይቲ ናብታ ቀዳመይቲ መዓልቲ ናይ ሶሙን ዘውግሕ ማርያም መግደላዊት ማርያም እታ ካልእታ መቃብር ክሪኣ መፃ እንሆ መልአክ እግዚአብሔር ኣብ ሰማይ ወሪዱ እሞ ዓብይ ምንቅጥቃጥ ምድሪ ኮነ ቅርብ ኢሉ ከዓ ነቲ እምኒ ኣንከራርዩ ኣብ ልዕሊኡ ተቐመጠ ትርኢቱ ከዓ ከም መብረቕ የንፀባረቕ ክዳኑ ድማ ከም በረድ ፃዕዳ ነበረ እቶም ሓለውቲ መቃብር ድማ ንዕኡ ፈሪሆም ኣንቀጥቀጡ ከም ዝሞቱ እውን ኮኑ እቲ መልአኽ ድማ መሊሱ ነተን ኣንስቲ ከም ዝበለን ንስኻትክን ነዚ ዝተሰቕለ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሓ ኣብዚ የለን ከም ዝበሎ ተንሲ እዩ ንዕነታ ጎይታ ተነቢሩላ ዝነበረ ስፍራ ረኣያ ቀልጢፍክን ኬድክን ከዓ ካብ ሙታን ከም ዝተንስአን ደቂ መዛሙርቱ ንገርኦም እንሆ ንሱ ኣብ ገሊላ ክቕድመኩም እዩ ኣብኡ ድማኒ ክትርእይዎ ኢኹም እንሆ ነጊረክን ኣለኹ ንሳተን ከዓ ካብ መቃብር ብፍርሃት ብዓብዪ ተሓጓስን ቀልጢፈን ወፃ ንደቂ መዛሙርቱ ከበስርኦም ጎየያ እንሆ ከዓ ኢየሱስ ሰላም ንዓኻትኩም ይኹን እናበለ ተጓነፈን ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ ኣሕዋተይ ናብ ገሊላ ኬድክን ንገርኦም ኣብኡን ክርእዩኒ እዮም በለን ሰማይ ምድርን ክሓሊፍ እየ ቃል ግን ኣይክሓሊፍኒ በለ ጎይታ ደቂ መዛሙርቱ ወንጌል ማርቆስ ምዕራፍ 16 ካብ 1 ስጋብ 8 ሰንበት ምስ ሓለፈ ማርያም መግደላዊትን ማርያም ኣደ ያዕቆብን ሶሎሜን ስጋ ኢየሱስ ክቐብኣ ሙዝ ሽቱ ዓደጋ በታ ቀዳመይቲ መዓልቲ ሰሙን እንሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓደ ሓደን ከዓ እቲ ነቲ እምኒ ካብቲ ኣፍ መቃብር መን ክግልብጠልና እዩ ይበሃላ ነበራ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ኣቢለን እንተጠመታ ተገልቢጡ ረኣያኦ ናብቲ መቃብር ኣቴን ከዓ ጻዕዳ ክዳን ዝተኸደኑ በጽሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻትክንሲ ነቲ ዝተሰቕለ ኢየሱስ ናዝራዊ ይኹን እትደልያ ዘለኹን ተንስኡ እዩ ኣብዚ የሎን እታ ኣብኣ ዘንበርዎ ቦታ እንሃ ስለዚ ኪዳ ንደቀ መዛሙርቱ ንጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገራኦም በለን ረዓድን ስንባድን ሒዝወን ነበረ እሞ ካብታ መቃብር ወፂአን ሓደማ ፈሪሐን ስለ ዝነበራ ከዓ ንሓደ እኳ ኣይነገራን እዝኒ ዘሎ ዝቃል ዝብሎ ዘሎ ይስማዕ
ወንጀል ሉቃስ ምዕራፍ 24 ካብ 1 ክሳብ 9 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለዎ ሽቱ ሒዘን አንጊሄን ናብቲ መቃብር ከዳ እቲ እምኒ ከዓ ካብቲ መቃብር አንከራሪዩ ረኸቦ ኣብኡ ኣትየን ግና ስጋ ጎይታና ኢየሱስ ኣይረኸባን ብዛዕባ እዚ ክግረማ ከለኻ እንሆ ዘንፀባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገፀን ናብ ምድሪ ምስ ኣድነናኻ ንሳቶም ከም ዝበልወን ንምንታይ ከ ነቲ ህያው ምስ ምውታት ትዘሪኦ ኣለኽን ንሱስ ተወሲኡ እዩ ኣብዚ የሎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ እውን ክትንስእ ግዲ እዩ ኢሉ ዝነገረክን ዘክረኦ ነቲ ቃል ድማ ዘከረኦ ካብቲ መቃብር ተመልሰን ድማ እዚ ኩሉ ነቶም 11 ነቶም ካልኦትን ኩሎም ነገሮም ካብ ወረትን ነቢያትን ሓንቲ ቃል ካብ ተሓልፍ ሰማይ ምድርን ክሓልፍ ይቐል በለ ጎይታ ንክመዛሙ
ንሳኤከ ለእለ አመነ ብርሃነከ ፈኖ ዲቤነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ክርስቶስ እሙታን ቅድሳዋ
Ah
Amen.
Bye.
Yeah.
ሰረገላ
ሰላም
ዘነግ መስዋዕት ዘሰርክ ዘነገሮም ጊዜ ነው አምላክ ነው መድኃኒነ ኢየሱስ ክርስቶስ ቅድመ ዕርገቱ ዘመን ብሎ ሳምታን ሳይሎ ምሮት ወትረ ያሉ ምስለየው ምስለ ኩልኩም አው
አይጎት ገቦ ጃግን ወድ ዘዋገ በከለበሎ በከናይ ደሞ አይደረውን ዘንገብር ፈቃድከ ሀበነ ነውር ተዛዝከ ኩሉ ጊዜው በመረትከ ሐውዝ ለሳነው አብያነ መኩንን ወዞ ለራዊ ምረተስ መስያ ከመንግስት ስብሐት ለአብ ወወልድ ወመንፈስ ቅዱስ እምቅድመ ዓለም ይዜኒ ወዘልበኒ ለዓለመ ወለ ትውልድ ዘም አልቅ ለዓለመ አሜን። ጸጋው ጸጋ ዘእግዚአብሔር ያሉ ስለ ኩሉ ዘብየ ለአምላክ ህሊና ልብክ ጸጋው ዘእግዚአብሔር ያሉ ስለ ኩሉ አይኩት ለአምላክ የዘወቱ ነገ
ምን ዘናውና ወይዳን ቃሉ ባጎንገሩ ባማኔ ስሙሳ ካሪ ማርያም ምንም ወድስ ወደሰሉ ባልሆነ ወድና ታውና ያለና አውታውና ወዱ ሰላም ወደና ምናሙ ነው ሰማያት ወል ይታ ወዘይዚኖ አምላክነ መድኃኒት ክርስቶስ ካህን ሊቀ ካህናት ሥርዓት ያቶ ደምሳሳ ወሰብ ቅሬሳ ዘዋው መስልጣን ላው ነው አራት ወደ ካህናት ሥርዓት ያታለም ወደ ንጹህ እስራኤል ለኩም አጣተኩም ዘበርኩም ነው ባምራው ያምራው በጽሮታው በከልቡን ዘኩም ዝገይዜ አቡነ ካህናት ዋው ዲያቆናት አጉርቱ አይማት በበስሙኩም ኮፍታኑ ጻኑ ረሰም ረስኩም ያሉን ግዝማት ዚዮ ማርም እግዚአብሔር አሰብተ ኩል ጊዜ أقول له يقسم صلاتك القدس مريم يوم هذا نبي عصر تفضل زلوان في التزغير حتى نهر نزلت عن نزلت عقوم ክርስቶስ ተንሥአ አሰሮ ለሰይጣን ሰላም ኮነ። ክርስቶስ ተንሥአ አሰሮ ለሰይጣን ሰላም ኮነ። ክርስቶስ ተንሥአ አሰሮ ለሰይጣን ሰላም ኮነ። ሰላም ይገረና አውዳዛ መለና ክርስቶስ አውዳን አሰሮ ለሰይጣን ሰላም ኮነ። ክርስቶስ አውዳን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን ሰላም ኮነ። ክርስቶስ አውዳን በአብይ ኃይል ወሥልጣን አሰሮ አጋዞ ለአዳም ይዘዘ ኮነ። ሰላም ክርስቶስ አውዳን አሰሮ ለሰይጣን ሰላም ኮነ። ክርስቶስ አውዳን ክርስቶስ አውዳን በአብይ ኃይል ወሥልጣን አሰሮ ለሰይጣን አጋዞ ለአዳም ሰላም ይዘዘ ኮነ። ክርስቶስ አውዳን አሰሮ ለሰይጣን ሰላም ኮነ። ክርስቶስ አውዳን በአብይ ኃይል ወሥልጣን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ በይልኩም እሺ እግዚአብሔር አምላክና ዝኸበረ ንስተመስገነን ይሁን። አብደለናዮ ክልተ ካህናት በዚያ ክኾንዮ ኣብቲያ ሓንቲ ሓደ ማእከል ሓደ ድማ ብድሕሪት ከይተጨቃጨቕና ወይ ድማ ዝኾነ ምትዕንቓፋት ከይገበርና ብናይ ሰቦት ጉዳይ ድማ ከምኡ ሓደ ድማ ኣብ ደገ ክኸውን እዩ። ብዝተኻእለና ብርግኣት ብትዕግስቲ ተሳሊምና በቤትና ክንከይድ እግዚአብሔር ሓግዘና። ናብ ዘብፅሓና እግዚአብሔር ድማ ክብሪ ምስጋናን ኣምልኮን ስግደትን ንዑ ይኹኖ።
Hallelujah.
Oh
Good.
وتئينا رسينا نعلو سريرا لها على ملائكته يلقلوا قبر مرقات سلطان وطول زابير إدرسي مغازك بند أبي سميك تتسمي بالعلينا سرى يقول لنا وإذ تغنى ميركا مغازبك مغرزات ولقاء زبوتو لقمز يوز لقد المباس سواد أيز إذ يمي وزال بني والعالم أعلم أعلنني اسمعك يا
ዘይት አባቴ ጫካ ካቱ ኩሉ ዘበዝ ማውዘ ማውዘ ተረከራስ ከይዘ ወያ ኩታ አላህ ነብያራ አምላክና ዮ
وكل وقدام وكل وقدام ويوم عباي في السماء بسمايات ومدرني ودبر عسيكا تحاسبا بدم قصاص ومرني تقدر فاتيكا حاسبا بدم أدوار وغير وكل توجدان ويوم عباي في السماء بسمايات ومرني تقبر فاسيكا تعاسيبا
Oh
Amen.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ብርሃነ ትንሣኤሁ ናብ ብርሃነ ትንሣኤ ጌታናን አምላክናን መድኃኒናን ኢየሱስ ክርስቶስ አብጽሐና። እንኳዕ ናብ ብርሃነ ትንሣኤ ጌታናን አምላክናን መድኃኒናን ኢየሱስ ክርስቶስ አብጽሐና። እንኳዕ ናብ ብርሃነ ትንሣኤ ጌታናን አምላክናን መድኃኒናን ኢየሱስ ክርስቶስ ብሰላም አብጽሐና። ፍቁራን ህዝበ ክርስቲያን በ40 በ80 ካብ አብራ ሥላሴ ዝተወለድኩም ምእመናን ምእመናትን ሰላምን ፍቕርን ምሕረት ጸጋና የበኩር ትንሣኤ ዝኾነ ኢየሱስ ክርስቶስ ምሳኹም ይኹን። አምላክናን መድኃኒናን ኢየሱስ ክርስቶስ ብመስቀሉ ንዓለም ዝተበጅወ ብትንሣኤ ድማ ማእሰርቱ መሲሩ ናይ ዘላለም ህይወት ሂብናዮ። ጌታ ብዘይሓልፍ ቃሉ ከም ዝምሃረና ትንሣኤን ህይወትን ኣነ እየ። እቲ ናይ ዝኣምን ሲ እንተሞተ እኳ ብህይወት ክነብር እዩ። ቅድስቲ ቤተ ክርስቲያንና ነዚ ፍጹም ደስታን ሓጎስን ብዜማ እናዜመት ዛቲ ዕለት እንተ ገብረ እግዚአብሔር ነትፈሳ ወነታሰባቲ ወእግዚኦ አድኅሶ ብምባል ተብዕሎ ትንሣኤ ጌታናን አምላክናን መድኃኒና ኢየሱስ ክርስቶስ ኣብ ነገረ ድሕነት እቲ ዝዓበዩ ትንሣኤ ዓወት ህይወት ኣብ ልዕሊ ሞት ብርሃን ኣብ ልዕሊ ጸልማት ተስፋ ኣብ ልዕሊ ተስፋ ዝምቁራጽ እዩ። እቶም ክልተ ቅዱሳን መላእኽቲ ነቶም ቅዱስ ጌታናን ብቅዱስ ቅብኢ ክቐብአ ዝመፃ ኣንስቲ ከም ዘበስርዎን ንምንታይ ከረቲ ሕያው መስሙታት ትደልዩ ኣለኽም ንሱስ ተንስኡ ኣብዚየሎን ጌታ ተንስኡ መቃብር ባዶ ኮይኑ እዩ ሞት ተሳዒሩ ተስፋ ድማ ተመሊሱ እዩ እሞ ኩላትና በዛ ክብርቲ መዓልቲ እዚኣ ፍጹም ብሓጎስን ንተሓጎስ ደስ ድማ ይበለና። ብዙም ቃላት እዚኣቶም ንዘለዓለም እንዳቃል ሆነ ኩሉም ኣብኡ ዝኣምኑ ዘናይ ዘለዓለም ምጽንናዕን ተስፋን ይህብሉ። ትንሣኤ ፍጻሜ ተስፋ እግዚአብሔር እዩ። ትንሣኤ ጌታናን አምላክናን መድኃኒናን ኢየሱስ ክርስቶስ ሓደ ኮይኑ ዝተነጸለ ተኣምር ኣይኮነን። ትንሣኤ ኣዳም 5,500 ብተስፋ ዝተጸበዮ ነቢያት ብትንቢቶም ዝተነበዩ ህዝቢ እግዚአብሔር ብጾሙን ጸሎትን ነቂሖም ብርሃን ቀወታት ዝተጸበይዎ መዘምራን ብመዝሙር ዘመሩሉ ካብ ውድቀት ኣዳም ክሳብ መስዋእቲ ይስሐቅ ካብ መድኃኒ እስራኤል ብቀይሕ ባሕሪ ክሳብ ዮናስ ኣብ ከብዲ 13 መዓልቲ ኩሉ ሳዕነ ዝብ ምስጢር ዘመልክት ነይሩ ማለት ሞት ትንሣኤ መሲሕ ቅድስቲ ቤተ ክርስቲያንና በዚ ምክንያት እዚ ክርስቶስ ተንሥአ እሙታን ሞተ ከይበሎ ሞት ለእለ ውስተ መቃብር ወሃበ ሕይወተ ዘለዓለም ዕረፍተ ትብል ሓይሊ ትንሣኤ ጌታናን ሕሉፍ ፍጻሜ ጥራይ ኣይኮነን ህይወት ዝቕይር ዘለዓለማዊ ክውንነት እዩ። መሰረት እምነትና ድማ እዩ። እቲ ሐዋርያ ቅዱስ ጳውሎስ ጸሓፎ ክርስቶስ ዘይተንስአ እንተኮይኑ ድማ ስብከትና ኮንቲ እዩ እምነትኩም ኮንቲ እዩ ይብል ብርሃነ ዓለም ቅዱስ ጳውሎስ። ብትንሣኤ ጌታናን አምላክናን መድኃኒናን ኢየሱስ ክርስቶስ ደጌታት ሲኦል ተሳዒሩ መርገም ኃጢአት ድማ ጠፍዩ ጌታና ኢየሱስ ክርስቶስ ተንሲ ንሕና እውን ኣብኡ ብሓድሽ ህይወት ተንሲና ኢና። ከምቲ ሐዋርያ ቅዱስ ጳውሎስ ከመይ ትሕቲ ብጸጋ እምበር ትሕቲ ሕጊ ስለዘይኮንኩም ኃጢአት ኣይምልከተኩም እዩ። ትንሣኤ ሰረት ሕጋዊ ዝኾነ ሞት ጥራይ ዘይኮነስ ነፍስና ካብ ኃጢአት እንተንስኣለን ናብ እግዚአብሔር እንቐርበሉን እዩ። ትንሣኤ ዕለታዊ ህይወትና እዩ። ክቡራን ምእመናን ሓይሊ ትንሣኤን ህይወትና ክቕብኡ ኣለዎ። ኣብ ዓመት ሓደ ግዜ ንዝክሮ ፍጹም ጥራይ ዘይኮነ መዓልታዊ ክንገብሮ ዝተፀዋዕና ክብርነት እዩ። ነፍሲ ወከፍና ከምዚ ኢልና ንርእስና እነትሕት ከም ወልድ ትንሣኤ ብየ ዝነብር ዘለኹ ብቃለይን ብግብረይን ድየ ንክርስቶስ ዝምስክር ድየ ብትንሣኤ ብብርሃን ትንሣኤ ድማ እየ ዝመላለስ ዘለኹ ካብ መቃብር ኃጢአት ተንስኤ ድየ። ሐዋርያ ቅዱስ ጳውሎስ ከምዚ ኢሉ ይምዕደና ደጊም ክርስቶስ ካብ ሞት ተንሲእኩም ኢኹም እሞ ቀልብኹም ኣብ ሰማይ ዘሎ ነገራት እቲ ክርስቶስ ኣብ የማን ኣምላክ ተቐሚጡ ዘሎ ግበሩ። ኣይምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ የቕልብ
ቅዱስ ጎርጎርዮስ ከምዚ ኢሉ ይምህረና ክርስቶስ ንዓና ስለ ዝመሰለ ንክርስቶስ ንመስል ነፍሱን እምነትና ሰብ ኮነ ንሕና ድማ ምእንቲ ኣማልኽቲ ንኹን ብጸሎትን ብንስሓን ፍቕርን ብትሕትናን ከነብድር ውሉድ ትንሣኤ ኮይንና ከንረክብ እግዚኣብሔር ጸጉዑ ይብዝሓልና ብክርስቶስ ፍቁራት ደቀይ ጽምብል ትንሣኤ ፍረ ክንፈሪ ኣለዎ ሓጎስ ብግብሪ ፍቕርን ምሕረትን ይውሕዝ ብትንሣኤ ብናይ ግብሪ ከነብን ዝጾመዩ ከነብጥዕሚ ዝጾሙ ከነርውን ዝዓርቑ ከነድሕን ዝሓዝኑ ክነፃንዕ ሰጎሹ ድማ ክንቅበል ንዝሓምሞ ክንበፅሕ እግዚኣብሔር ኣምላኽ ይሓግዘና ዝሳስሩ እግዚኣብሔር ኣምላኽ ይፍታሕካ ክንብል በዚ ከዓ ንክርስቶስ ከነገልግል ይግባእ በዚ ድማ ቤተ ክርስቲያን ኣካል ክርስቶስ እያ ኣብዚ ናይ ትንሣኤ ዘመን ድማ ብሕብረትን ፍቕርን ሰላምን ክንነብር ተፀዊዕና ኣለና حوالي قدس باولس كم زمارنا بحنت تسفى بحد قلتها بحنت فلت بحنت تنقات تتوعكم من حادث لان حدا منفسني كتكونوا ايوه بفلاي سليم كده انتم الحقيقية فقرن تعقصنا نحن هنا أرشدت كنا بنزلنا يطرين همنتنا توفتنا منفساويتنا بزقت منازل ودوتات وزحات يوم كوشتنا بتوسخت بدوتات أين بورس أور سدت يا أخلنا سلذي كم هاد غدنا الفساويت سفراليت حنت حساب بمحساب بحنت فقري بمتسسار بحدا منفس لحدا علامة بمعياي بحبرة صيعنا نحبر حبرتي هالون حبرتنا حيدنا يؤمنتنا بما برهاننا يوم ملسيات فقرات دك أي وسائد بيت كريستيان يقوم بتنساي قدوس ونختبرو نقخو بحيل كريستوس صلوات أمبرنا ذا عالم زيا أيتم صلوا أرهوتكم فقادوا دميو نايم الفساونة بيتكم زخونة بيت كريستيان قروا وكريستوس فقرات ولادي ندوكم فرات أملاق أعليهم بيتكم نهب صلوتن إغريتان كريستيانو فقري يخون قدسات مصحف بمحبار أمبو دوكهم بمجبن بمعنى تراي زي كونس بتنساء كريستوس كحقوسو بمنات بسنة مقدار كتبوا مهارهم ناي مدم تاك على تنساء بكريستوس فقرن ديك أي نزاع قدس وقتي عبدنا ولا لازلنا أوان فاسيك حقوسنا أما عالتات فاسيكا تراي اتحاصر أبنه هوتنا يوحز أبيات بيت كريستيانات يملأ لبنا ينسى داون هذا ما سناين مقبار بتخرات لخنا من وسط إلو بخبر استنسى بيتنا اللهنا ودحنا يوسف كريستوس نغلق ملوت عنا عن سلاما نفرتني هابكم برهان تنسى بيتا منفسكم زحدث نفسكم زتنسد ما يخون أما لا دمت قدسن قل مريم أما راجمت ترى أنت كلهم قدسان استافي تنسين ويتانا أملانا مدحانا لإسكسر مسكولاتكم يهون سبحانه الزيابير ولو لا تجدنقل ولو مسكولكور يتعقص من الزيابير أملاكنا دوسو أولوت أولوس هاجر سكوت إيروبان أبار قدسين دوس عباي بريطانيان سبس معكم ني زيابير أملاك سبس معكم وأني اللي هراي ولو صلاتنا الساخنة بس حبد لنا يدنا نصلي ولو وقلت أخل العالم زحسك እግዚአብሔር أملخنا قصل نفسنا سجانا منفسنا نتوس نسخة خبع في حق ودها قويتنا أملخنا مدحنا يسوع كريستوس نبونا بيتروس نسخة خوي خابز رسخة وحزن بيتك ساني كان ساينا سيل أفدقتات أغان تختن كفوان كنا وصوانا يكلون يوم مفتح من سماياتنا أخوك يا مدرز أسر كا وعب سمايات أسر خوني أمدرز فتح خايقة بسمايات تفتح خوني زبالك يا صبوت أنستن باردك كلهم ببسمهم بقال منفس قدوس تفتحون الناس أزوطون يخونوا حتى بدلنا نمزخونكم ونعطيك على الخوص تفتح يخونوا وقوي تابع على البزح معرات مفكر سبق زيابير أملخنا نعلم حتى أتترحق نايسوت أنستن باردك نسحوم تقبل نايزل علم هيوت برهان كبر حلهم وقوي تاقول حتى أتوون حتى قول لهم زيابير أملخنا نسخلوا وعم مفكر سيخامو بالنزارون من حسبهم كل ساعة نعخان تبدلنا كان نايسب دخام تفلتي خامو حدا قلنا أنا حسينا أقرب لنا كل بدل المرقم من استفتحنا ناس أزوصانا انقبرنا نقول له زوخا فتحيونا حتى الناس خونكو أقل قال يخاون فتحني وقويتان بسو باباسنا فتراريكنا أو نباس لي ذكرهم بسو باباسنا أو نباولسون ذكرهم بزعمتات نوع زمنات بصدق بسلام حلوهم وእግዚአብሔር አምላኽና ንሃገርና ኤርትራ ንርወይን ሓልወን ፀረን ፀርአትን ካህዳለን ወጎይታን ርእሰ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን መዘምራንን ደናግልን ረዳአን ጠዋልን ዘይብለን ዘኸታማትን ሰውእትን አንስትን አረጋውትን ህፃናትን ኣብ ቅዱስ ቤተክርስቲያን ቆመም ዝነብሩ ህዝብኻ ዘክር በእምነት ክርስቶስ አጽናዕዮም
وقويتها أبونا حيمان الصنيع مزموتو أبوتاتنان أحواتنان أحاتنان ذكرهم نفسهم مس أبراهام من إساكين يعقوبون أمبر نعنا أبون كم حسيقا محالين موقازن أدحننا وقويتها بقحدة برغسة مسكحات اللوت حيمانت مس أرمايان كم سنبار أدحننا طبابن حيل اللبن مستوعلن أيمرون هبنا كل شيء خاص فاتاتنا قبر سيطان كحجي سامزل ألم فتمنا ونشعقورنا وقويتا سمنا ومس كلهم قرسانا سمايتات أمن قصة سمايات أم صحف هيوت صحفلنا وقويتانا ناملخنا مدحننا يسوع كريستوس مسؤول من فس قدس بؤون سلطان زلكالو من كل ساعين زل العالم عليهم أمين قداسينا قداسي ملاك ورنا እግዚአብሔር أملخنا ودعمتنا يبارخنا بتنسائي بزولنا نبل أول زب السمايات Nicodemus. ጰራቅሊጦስ መንፈስ ቅዱስ በስኔው መንዚረ ኩል ብሩክ እግዚአብሔር አምላክ የኩሉ አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ ጰራቅሊጦስ መንፈስ ቅዱስ በስኔው መንዚረ ኩልነ ብሩክ እግዚአብሔር አብኃዜ ኩሉ አምላክ صلوا عوية وعوية العلي والعلي زنتم مسواء أبونا زي سماء فلان حلوان مسوات وانقرام وانقروا قسيك بلقاو كتعزم من نزمر وكتعزم من نزمر وكتعزم من نزمر فرعات أمير أبي سلمى ومكتون Oh
ውእቱ መንፈስ ለጸሎት
تزعزنا بودنا ويا سلام للصاي وابزغون يمون كيلون بكن صلنا يحدر سجود لا እግዚአብሔር በፍርሃት مدعان مزخونة مكرا مسكال كوانا نعاتنا ما زلت بتقاب زون زخون دكم زون زخون زون زخون أقل قلت خان حواريات أوف إلكام منفس كدوسات الكلام منفس كدوسات بين زعاتكم لما عاتهم قد دقلهم زعاتكم لما كنا عاتهم أي قد دقلهم زول كام الجونا زعقدس بدك زان كخلو زين أكنت قصة عنصرهم صانا أقل قلت خاب زعلم زعاتات قصة سرين كل سمع زرت ما مسافة قاسم وقيتان سخاسرت أنا كنت بقى جاهم كرسب كم يتقال من دلنا لنا من زمو بارد قال زودنا نزابتين أداتين عواتين عاتين من دائما تلقم تخون قاقل قال خلنا مسوي خارج سمات نمزر له كلهم ما منات نملك لنا مقدم على تكاسر قالنا كل ما سرعت عندنا خلصنا وقيتا فلتنا بدفرت كفلتنا بساتت بتوم كل كون فات لبي قرونا مزراوي كابتم سان تبدلنا كا نسول دخان تولي تخمروا وامكر سقويتا خلوتنا حتى عندنا سريتا عملنا بارغنا قدسنا ناسا قورنا نخلصوا خفتحيهم حتى تنيان بينيان زخم كنا عند دوار خفتحان نفراسم قبلا نقدسوات كم صاصنا ولو واقويتا املاقنا مرحنا سوسخا ممسكانا كبرنا عنا ربالنا رورم سخون سماء بغان سخا معرم معون سخون سكتنا قزعان زلالة مالمنا من بس على زيازة قل كل خازل لو كان دياقونين كلهم ممانين ناي مسكين سخون قاقل قال خنباب سلوس كتساول كسامة سمتا بحبرت منفس قدس كلنا متبحبرنا لمن اللونا እግዚአብሔር ኣብ ኩሉ መከራና ፍጹም ትዕግስና ጽናዕትን ክበና ምትዕግስና እሳትን ልምና ኣለና እግዚአብሔር ሰውን ቆጽረና ምትቅዱሳን ነቢያትን ልምና ኣለና ንሳቶም ከም ዘስመርዎ ንሕና እውን ክነስመሩ እግዚአብሔር ምን ትኽበና ዕድሎምን ክኸፍለና ምትላይከን ሃዋርያትን ልምና ኣለና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምትቅዱሳን ሰማዕታትን ልምና ኣለና ብንጹህ ልቦና ናይ ሃይማኖት ቃል ቃንዑ ንቤተ ክርስቲያን ኣገልገልታ ንሳቶም እዮም እግዚአብሔር ነዊሕ መናዓቶም ክበና ምተርሰ ሊቃነ ጳጳሳት ኣባ ባስልዮስ ምቲበፁ ጳጳስና ኣባ ጳውሎስን ልምና ኣለና እግዚአብሔር ናይ ክህነት ስልጣን ካባቶም ከይርሓቐ ትግሃቶም ፍርሃቶም ክሳዕ መፈጸምታ ክቦም ጸሞም ድማ ክቕበል ምተቐሳውሲን ልምና ኣለና እግዚአብሔር ፍጹም ቅልጥፍና ክቦም ንጽህና ቆርቡ ጸሞም ፍቅሮምን ክዝከር ምቲ ዲያቆናት ልምና ኣለና እግዚአብሔር ድሌት እምነቶም ክፍጽም ትግሃት ክቦም ትደላቲ ዲያቆናትን አንበት መጽሓፍትን ንምስልና ኣለና እግዚአብሔር ልማኖ ክሰምዕ ዘጸጋ መንፈስ ቅዱስ ኣብ ልበን ክሕድር ጸመን ክቕበላ ምንቲ መበለትን ርዳእ ዘይብለን ልምና ኣለና እግዚአብሔር ኣኽሊል ድንግልና ክቦም እግዚአብሔር ውሉድና ዋልድን ክኾኑ ጸሞም ድማ ክቕበል ምንቲ ደናግልን ልምና ኣለና እግዚአብሔር ኣስቢ ትዕግስቶም ክቦም ትዕጉሳት ሰባት ልምና ኣለና ብንጽህና ኮይኖም ክሕሎ እግዚአብሔር ፍጹም ሃይማኖት ክቦም ተዝባብያንን ምእመናንን ልምና ኣለና እግዚአብሔር ሰናይ ዕድል ሓጢኣቶም ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ካሓትሞምን ምትሓደስቲ ኣመንትን ልምና ኣለና እግዚአብሔር ኣሞኣሉ ብዙሕ ሰላም ክቦም እቲ መፍቀሪ ኣምላኽ መርሓ ገርና ንልምና ኣለና እግዚአብሔር ፍርሃትን ጥበብን ክቦም እቲ መኳንንትን ሰበ ስልጣንን ንልምና ኣለና እግዚአብሔር ነፍሲ ወከፍ ዝጥዕሞ ዝሕሾና ድሌቱ ኣቐዲሙ ክሓስበሉን ክሓሊሉ ምንቲ ኩሉ ዓለም ንልምና ኣለና እግዚአብሔር ብመንገዲ የማን ክመርሖን ኣብ ማሕደርዮም ካብ ሰላም ክመልሶም እቲ ባሕርን ብየብስን ዝዘግዱ ሰባት ንልምና ኣለና እግዚአብሔር ምንቲ ደና ዕለት ሲሳይን ክቦም ምንቲ ጥሙያትን ጽሙማትን ንልምና ኣለና እግዚአብሔር ፈጺሙ ከረጋግኦም ሕዙናትን ጉያትን ልምና ኣለና እግዚአብሔር ካብ ማእሰርቶም ክፈትሖም እትእስራት ልምና ኣለና እግዚአብሔር ናብ ሃገሮም ክመልሶም ምርኻት ልምና ኣለና እግዚአብሔር ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ዝተሰዱ ሰባት ልምና ኣለና እግዚአብሔር ብቕጡፍ ክውሶም ምሕረቱ ጸጉን ክልኡ ከሎም ምንቲ ሕሙማትን ውያትን ልምና ኣለና እግዚአብሔር ናይ ዕረፍቲ ቦታኦም ክህቦም እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ልምና ኣለና እግዚአብሔር ብሎም ከይሓሰበ ካብ ቁጥዕኖ ምሕረት ተመሊሱ ፍጹም ዕረፍቲ ክህቦም እቲ ዝበደሉ ኣቦታትና ንኣሕዋትና ንሓትና ልምና ኣለና እግዚአብሔር ዝናብ ኣብ ዘድልዩ ስፍራ ከዝኒ ምቲ ዝናብ ንልምና ኣለና እግዚአብሔር ንኣፍላግ ክሳወሰሎምን ዓቕሎምን ክበልም እቲ ማያት ኣፍላግ ንልምና ኣለና እግዚአብሔር ንምድሪ ዘዘርን ዘዕፅኒ ፍረኽባ ምቲ ፍረ ምድሪ ንኩልና ብጸሎት ንልምን ብመንፈስ ሰላም ከርነና ልምና ኣለና እምበር ብመንፈስ ቅዱስ ንተንስእ ለቢብና ውጸጎን ዓቢ ብስሙን ክንመካሕ መሰረተ ነቢያትን ሃዋርያትን ክልና ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቐሪብና ንለምኖ ተንስኡ
يدعو العاب والمنفس القدوس آمين يدعو العاب والمنفس القدوس كلو نبيتنا أملاخنا ورحلنا إيسوس كريستوس يفقر زبلا بخلو توجه محدث منفس قدوس دنقل مريم ولاد زي أمن كمتي هاورا قدوس بأولو زبالو كسابتي حدش مساعتنا قويتنا زي تفلي يخون ملغتي باولو قدامي ملغتي باولوس ناسوا قرنطوس معراف 15 كاف قد 10 كساب 40 حدن حجينا كريستوس كاموتان تنسأ بزي خانايتهم زموتو بخري تنسأ يخونا سلازي خمتي موت بحدا سب زمسأ كومو خا تنسأ موتان بحدا سب يزمسأ كمتي خلاتهم بعدام زموتو كومو دما كلاتهم بخريستوس ياوان كخونو إيوم قناخا ناس وقف باب مسرعيو قدم كريستوس دحار عاب كالاي مساعتو توم ناي كريستوس زبلو كريستوس كأب كل من قسن سلطانن حيلن سعيرو نتا من قسن إكزيابير أب مس وفيا شعم ودعتا كخونيو كما إنه كلهم صلاة وعب تحتي أقارب ساعة زغررهم كنقس يقبويو إتي كدم سازلو نايم ودعتا صلاة إخا عموتيو كما يقدس على مسحف تخمسولو أملاخ نخلو عب تحتي إقرو أغزيو اللويو نخلو أغزيو اللويو زبل كله قنا التي خمس قزقو زغور أغزيابير عب كم زي ملكات قوديو كله مستغز على قنا أملاخ كلون عب كلون متخون ولدن غزالو سنتي نخلو زغزالو كغزايو انت زي كونس اتوم اب كندي موتان زطمقو دانتايو ربحهم بسرو موتات زيتون سيون تخوينم سي سلامنتاي دا اب كندوم زطمقو سلامنتاي كان انا كل غزي اب دغ ننبرالونا احوادي انا أبت صباح موز زقال فنزلوتي أباخاتكم بخريستوس إيسوس غويتانا زلنتن كحتهم زخنا أرجعز ألكم علقو أنا أبي فصوم مس أراوي زواج أزلخو كم بحري سمت خوين دانتا يو ربحي موتا زيتون سون تخوينم جنا خمتي إراس صباح موتينا نبلع نست زبلو ودو أيكونن آيت تعالى لحما على كنا تصبون ما دي بلاش ويوك نعنا نمقبار تمارا مرو حاتيات ولا يتقورو قال خبخاتكم نعملاخ زي فرطو اللو نزي منتي خيت حافر إلى إياز لكم زلخو بزعبا خموت متنسا جلس بنا موتات كما يلوم يوم زتنسو بخما يزبل سبنات يوم زمصو زبل يهلو يخون أتعشى اتنسخا تزورو خيموتا هيوت أيركبن إيو تزورو دما سرناي ويس ناي كالا عينت فرط راي امبر نتي تخلي أيكون كان تزورو أملاخ قنا خمس دوليو غيرو إيو سبنات زهبو نناس وكب زريون سسابنتو يهو سغا سب كوينو سغا انسسا بينو سغا سب بينو سغا انسسا بينو سغا عواف بينو سغا عساون بينو يدا امبر كل سغا حدا عين سغا يكونن سماياو سبنت كله مدراو سبنت كالو غنا خبري سماياو بينو كبريت مدراون بينو يو او اهوي عالم ነው بركه
ቅዱስ ዝኾነ ሐዋርያ ቅዱስ ጴጥሮስ ጻሐፈ መልእክቲ እዚ ጸሎቱ በረኸቱ ምስኩልና ክርስቲያን ይኹን። ቀዳማይቲ መልእክቲ ጴጥሮስ ምዕራፍ 1 ካብ 1 ክሳብ 13 ናይ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ጳንጦስን ኣብ ገላትያን ኣብ ቆጶዶቅያን ኣብ ኤሽያን ኣብ ቢታንያን ተሰዲድኩም ፋሕ ኢልኩም ዘለኹም ንኢየሱስ ክርስቶስ እዙዛት ክትኮኑ ብምንጻግ ደሙ ከዓ ምእንቲ ክትነጹ በተቐዳሲ ዝኾነ ስራሕ መንፈስ ቅዱስ እግዚአብሔር አቦ ዝሓረየኩም ጸጋን ሰላምን አባኻትኩም ይብዛሕ። ናይ ጎይታና ኢየሱስ ክርስቶስ አምላኽ አቦን ይባረኽ። ጎይታ ኢየሱስ ክርስቶስ ካብ ሞት ብምትንስኡ ንዝተረኸበ ህያው ተስፋ ብብዙሕ ምሕረቱ ከም ብሓድሽ ወለደና ነቲ ዘይበርስን ዘይበላሾን ዘይጽምርን ኣብ ሰማያት አንቢርና ዘሎ ርስቲ ከም እንወርስ ገብረና። ንስኻትኩም ስለ ዝኣመንኩም እቲ ኣብ መወዳእታ ዘመን ክገሃድ ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ። ሽዑ እኳ ሕጂ ንቕርብ ግዜ ብብዙሕ ዝዓይነቱ ፈተና ክትሓልፉ ግዲ እንተኾነ በዚ ክትሕጎሱ ኢኹም። እዚ ከዓ እታ እምነትኩም ሓቂ ከም ዝኾነት ከረዲ እዩ። ወርቂ ሽሕኮ ብሓዊ እንተተኸልዐ በራሲ እዩ። እምነትኩም ግና ምስ ተፈተነ ኣዝዩ ዝበለፀ ዋጋ ኣለዎ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሃትን ክብርን ከተምጽኣልኩም እያ። ከይረኣኹምዎ እተፍቅርዎ ሕጂ እውን ከይረኣኹምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከዓ ብክንገር ዘይከኣል ክቡር ሓጎስ ክትሕጎሱ ኢኹም። እቶም ብዛዕባ እቲ ንኣኻትኩም ዝተረጋገመ ጸጋ ዝተነበዩ ነቢያት ብዛዕባ እዚ ምድሓን እዚ ብዓብዪ ጥንቃቐ መርመሩ። እቲ ኣብኣቶም ሓዲሩ ብዛዕባ ስቓይ ክርስቶስ ብዛዕባ እቲ ዝስዕብ ክቡርን ዝንበ ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላኽ ከዓ እቲ ኣገልግሎቶም ንኣኻትኩም እምበር ንገዛእ ርእሶም ከም ዘይኮነ ግለጸሎም። እዚ ነገራት እዚ በቶም ካብ ሰማይ ዝተላእኹ መንፈስ ቅዱስ ገይሮም ወንጀል ዝሰበኸልኩም ልኡኻት ሕጂ ተነጊርኩም ኣሎ። ነዚ ነገር እዚ መላእኽቲ እውን ክርእይዎ ይብህጉ እዮም። ኦ ሓዋተይ ዓለምን እዚ ዓለም ዘሎ ናይ ተቆጣጣ መሰረት ሕጋብ ዝኾኑ ጻናዋራት ተረኸበ እዚ ግብ ዘናዋራት በረኸቶምን ጸሎቶምን እስኩላትና ህዝበ ክርስቲያን ሆን ናጉራትና ኤርትራ ንሮን ካብረኸቶም ረድኤትን ይሓሉና ዘለዓለም ዓለም አሜን። ግብረ ሐዋርያት ምዕራፍ 2 ካብ 22 ስጋብ 37 ኣቱም ሰብ እስራኤል ነዚ ቃል እዚ ስምዑ። ከምቲ ባዕልኻትኩም እትፈልጥዎ ኢየሱስ ናዝራዊ በቲ ኣምላኽ ብኡ ኣብ ማእከልኩም ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነበረ። ነዚ ከምቲ ሙዱብ ምኽሪ ኣምላኽን ዘለዓለማዊ ፍልጠትን ዝተወፈየ ኢየሱስ ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን
ሞት ሒዙ ከጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት እውን ብዛዕባኡ ከምዚ ይብል እግዚአብሔር ኩሉ ሳዕ ኣብ ቅድመይ ርእዮ ንሱ ብየማነይ ስለ ዘሎ ከዓ ኣይክናወፅን እየ ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ ክትነብር እያ ምክንያቱ ነፍሰይ ኣብ ሲኦል ኣይክተሓድጋን ኢኻ ንቅዱሳንካ ድማ ኣብ መቃብር ክብስብስ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍለጥካኒ ምሳይ ብምምላውካ ድማ ሓጎስ ክተጽግበኒ ኢኻ ኣቱም ኣሕዋትና እቲ ርእሲ ኣቦታትና ዝኾነ ዳዊት ከም ዝሞተን ከም ዝተቐብረን መቃብሩ ከዓ ክሳዕ ሎሚ ኣብ ማእከልና ከም ዘሎ ኣረጋጊፀ እነግረኩም ኣለኹ እምበኣርከ ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከርሱ ኣብ ዝባኑ ክቕመጥ ብመሓላ ከም ዝመሓለሉ ይፍለጥ ነበረ ንሱ ኣብ ሲኦል ከምዘይ ነብሱ ኣብ ሲኦል ከምዘይ ትተርፍ ስጋው ከዓ ምብስባስ ከምዘይ ትርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ እዩ ንሕና ኩላትና ከዓ ናይዚ ነገር እዚ መሰኻክር ኢና ሕጂ ድማ ኣብ የማን ኣምላኽ ብኽብሪ ምስተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታን ጎይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን እምበዓርሲ ኣምላኽ ነዚ ንስኻትኩም ዝቐተልኩምዎ ኢየሱስ ንዑ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ሽዑ እዚ ምስ ሰምዑ ልቦም ተወገኦ እሞ ንጴጥሮስ ነቶም ካልኦት ሐዋርያትን ኣቱም ኣሕዋትና እንታይ ንግበር በልዎም ናይ እግዚአብሔር ቃል መድዓ ዓበየ ተላዓለ ድማ ቅድስቲ ኣብ ዝኾነት ቤተክርስትያን በዚሑ ተወሰኸ ጎይታና ኢየሱስ ክርስቶስ ኣብ ንኸዓ በዚሑ ተወሰኹ كل جزء دين كل خنقة تقول ولا يدرسون سيبالكي ناصر كل ذات عملاق الناس ولا تقولنا سيبالكي وأنا سيد دين نفساتنا مرت قبرنا حياتنا حد قلنا نبغيتنا لمننا قدس زيد ولا علي عملاق سيبالكي زوات تلمن حياتنا حد قلنا نفرسوس ولا مننا سيزون كون سيد داسيبالكي وانا مارد معتنا صغون داسيبالكي وانا مالي الاملاخ ناس ولد قلنا داسيبالكي عاقل وقويتانا مدحنا يزوزونا بعقب تعرض صغونكم حرد جيرو حتياتنا حرقنا من تاخذكنا منك علنا امين
ክርስቶስ ተንሳሞታን
عمتهم زوانرنا أبونا زو السماوات أبسمات رب ربنا سنتاي تدس منتصرات فارجات النار سماي كل ما مدريخون نعيرت جرانا نوري حبنا نحن زودنا لرمون كل حدقنا اللون لرنا حدقنا قبل الغفور علينا النار عفتنا من السر عايد زعلم أثنين مامين وزيك مريم من القدوس كبريم ملك سلام لك الله لنا عيد لنخيل زباوين عبد زاري صوت سلام لك الله زصغير عن استبرته فالعنصون بروين ومن الزكاة زاير صافي وفسيتي سيلكي حدثنا عن السلام نعفو الودفي يسوع كريستوس زندنا سلخ ክርስቶስ ተንሥአ እሙታን በኃይለ ሥልጣን ለሰይጣን አጋዞን አዳም ሰላም ሆነ ፍስሐ ወሰላም
ሃሌሉያ ቁሙ ወአጽምዑ ወንጌል ዮሐንስ ምዕራፍ 20 ከፍቅድ 11 ስጋብ 19 ማርያም ግና አፍታ አፍ መቃብር ደው ኢላ ትበክ ነበረት እና በኸየት ከላ ናብቲ መቃብር ድንን በለት ኣብ ስጋ ኢየሱስ ዝነበረሉ ጻዕዳ ክዳውንቲ ዝተኸድኑ ክልተ መላእኽቲ ሓደ በትርኣስ ሓደ ከዓ በትርጋጽ ረኣየት ንሳቶም ንመዓልቲ ሰበይቲ እንታይ የብኬክ ኣሎ በልዋ ንሳ ጎይታይ ወሲዶሞ ኣበይ ከም ዘንበርዎ ከዓ ኣይፈለጥኩን በለቶም እዚ ኢላ ንድሕሪት ግልጽ በለት እሞን ኢየሱስ ደው ኢሉ ረኣየቶ ኢየሱስ ከዓ ከም ዝኾነ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብኬክ ኣሎ ንመን ክትደሊ ኣለኺ በላ ንሳኻ ሓላዊ ኣታኽልቲ መሲልዋ ጎይታይ ንስኻ ኣልዒልካዮ እንተኾንካስ ኣነ ክወስዶ ኣበይ ከም ዘንበርካዮ እንዶ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጥ ረቡኒ በለቶ ትርጉሙ መምህር ማለት እዩ ኢየሱስ ከዓ ግና ናብ ኣቦይ ስለዚ ዓረኩ ኣይተንክኒ ግና ናብ ንሓዋተይ ኪዱ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶ እዙውን ከም ዝበላ ከይዳን እንቶም ደቂ መዛሙርቲ ነገረቶም ብወልዲ ዝኣምን ናይ ዘለኣለም ህይወት ኣለዎ
ጉባኤ እንተ ሐዋርያት እትይት በእግዚአብሔር ጳጳሳት አባ ባስልዮስ ዘሀገር አባ ኤርትራ ወዲበርስ ሀገር ጳጳስን አባ ጳውሎስ ወኩሎም ኤጲስቆጶሳት ቀሳውስት ወዲያቆናት ወኩሎም ተግር نازي لايك هالقال زحقه ويكا ابو خفاتا مشتبه شان زقوم تلون ويتانا نملحنا وحينا نيس كريسوس كم زقطعون او لعليكم زي كعبنا يردا كن ورخات مرقم كن ارجل حتيان كان زياميرا جهنم سايق قبولو لا كل
ዘላኩ ለሙሴና ሞተ ዘዋቅና ሙቅራት ዛም ዘክም ሆያ ወልድ ጊዜ ነው አምላክን መድኃኒነ ኢየሱስ ክርስቶስ ወመላእክቱ ሁላ ምድረ ሰላም ከንተ ወደ ሰማያት ሰማያት ይሰብኩ እንዘ ይውለስ ሰላም በጽምት ወፍቅር ተአምናትክሙ በአምሃ ቅድስ ለኩነኒ ማብትከ ቅድስት እንተ ይእቲ እንበለሞ ሰውያ በጊዜ ኢየሱስ ክርስቶስ በትለግሰዋት ወይ ጊዜ ነው ዘልፈል ዓለም ዓለም አቆቴቶ ቁርባን ዘቅዱስ የዝቆረ ጸሎተ ወረኮት ያለም ዝረ ርዕሰ ሊቃነ ጳጳስና አቡነ ባስልዮስ ምስለ ጳጳስና አቡነ ጳውሎስ ምስለ ኩሉ ሕዝበ ክርስቲያን ወይቀባል ሀገርትነ ኤርትራ ወምድረ ነርዌ ለዓለም ዓለም እግዚአብሔር ምስለ ኩልክሙ በመንፈስ መስዋዕት አራቱን ተቀበለ አምላክ ቅዳሴና መስዋዕትና እንቀበልና አቡነ ዘበሰማያት በትስልስቱ እግዚአብሔር እግዚአብሔር በመንግሥቱ ቅድመ ወጋሕታን ጽባሕ ቅድመ መዓልትን ለሊትን መላእክት ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማይ ከይተረፈገጹ ድርምር ከይተራእየ ሐመድ መላእክት ከይበቁሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብቲ ቅድሚ መላእስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳታት ቅድሚ ዝነፍሩ ኣዕዋፍን እግዚአብሔር ኣብ መንግሥቱ ኣሎ አራዊት ባህርን እግዚአብሔር ኣብ መንግሥቱ ኣሎ ለአዳም ባርያን በአምሳሉን ከይፈጠሮ ተሳስቡን ከይፍረስ እግዚአብሔር ኣብ መንግሥቱ ኣሎ ለአብን ወልድ መንፈስ ቅዱስ በእንተ ቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘያኩቱከ በጸሎቶሙ ወስእለቶሙ እስቲፋኖስ
ሊቃኖስ ቀዳሜ ሰማይ ወየሱስ ቅዱስ አወልድ ወመንፈስ ቅዱስ ቁራን ክርስቲያን ዝኾኑ ዝዋ በረኸ ሰማያዊ ምድራውያን ባረኽ ጸጋም መንፈስ ቅዱስና መላእክት ቅዱስ ቤተክርስቲያን ጋር ደገታት ማለትም በሃይማኖትን ከምዝራው ጎርና እምነት ቅዱስ ለሰሳም ዳዛ ስፋስ ፈጽመና ወገዳ ኢየሱስ ዘሐሙ ዝዋብ ፀሐይ መፈውስ መገሻን ዝወዱ አቦታትና ናጋያትና አዋትና ናዓትናን ወለመገድ ብርሃም ሰላም ጥዕናና በተሙለሰን ንፋሳ ሰማያት ዝናማትን ባረኽ ከመጠን ጸጋና ይዛመዝ ያብረ ምድሩን ባረኽ አብገዝ ምዝኻዞ ትርዓጎስ እንተላን ጎረና ሰላም ከዋዝ ናልና ሁሉ ጊዜ ናና ሰናይ ነገር ከሐሱሉ ብጽናዓትና ዓራትን ዝኾኑ ወለስ ኩል ሻዓብ ቅዱስ ቤተክርስቲያን ጋር ዝከው ሰልቃንቶ ተርሳን ሰላም ባብ አምላክና ነሶ ከበብ ስሙ አቅድ መሐላ ዝኾኑ ሰላም አብዛዓለም በሆነ ሃይማኖት ኮይኖም ዝሞቱን ዝዓረፉ ነፍሳት አቦታትናን አድዋትናን አዋትናን ዓትናን ዓሪፍ ክርስቶስ አምላክና ኣብ ኢየሩሳሌም ሳዊት ዋጎም ከፍሎም ለዕጣን ብቁርባን ብወይኒ ብሜሮን መብራህቲ መጋረጃ መጽሓፍትን ባያት በአቁሑ ቤተ መቅደስን ሰዓሊ ባርኽ ክርስቶስ አምላክና ምሕረት ንምርካብ ዝምሳናታት ከም ዘሎ ኩሎም ራዕርዓሎም ኣብ ቅድሚ እግሩን መደንገፅን መንበር ካብ ምጽዋት ዘቕሮም ተኽሎም ተቐበሎም ዝተጨቕነቐ ሰብነት ኩላ ዓብስ ብፅኑ ማእሰር ትታስሩ ኣብ ስደትና ምልከን ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን እምርግሩ ተፈተነ በኃይል መለክቱ ወቃን ተጽመት ሰዓረ
Amen.
ለኩል እግዚአብሔር አቡነ أقرب محارب وركات شيطان لأن من عدي بوزور دخلنا نيو مسوايت سو مسواي فلت نيو أبو بحر سونا يبلان كل سبت سرت كل عواف سماي كان وانت حبت نعاز طيب سكسي أمير عارقون نعاز صلوخا موتيفتو أبصحي كل نبرتك وخبت تقدم سبران قاتنا تصير الساعة قدامي تخينا تركب أبرقان كله نقوله تحدث ببطول ناب نفس ساركان تمحلالف نساكو كي تبلس كله زايو مخريت زاس كانت أيو صنعات أيو مروونات أيو نجزات وعي نجزايراتون باتر كتسوي سوف عبيت وعي خور وقال انتو عرستي بنكس سماواتي ورسون نزف كروات فكر نزحلوها وانتحلون عانز دليل خامسك زيامير رخوب من قد حق أب من قد حق تغيد أو حق الناس تحت من تكتبهم كان مساكب تتلاق تملي بعسر تركت مالالس اتنقل زبل النسو يفلتا اتنقل زمر من نسو من قد عقنا نسانيا كفتاوين إسرائيل من قدس أبوهم ولعريز غام ندر سبقتهم سبون تمالالست إنه كزار سابت هانست شوات عن رقا قمت سابت عرضنا كزار ساويني أقاب كنا زللت بعداون أسنادت أقل يطابنا من سبكت فتزيبلون أبعي القسن بلت لأخذ نتوعي مرزو قدلوكا فستيبلو وين يمزتيو دنكرنا حدينكم بهوت نورنا بلت سوات تبسي مدانينا وإتو زابي سوان متباسقا وزايتن من ذات دمو وعري Aku
ኩላክሙ ስግዱ ለእግዚአብሔር ፍርሃት بغلا تبرزت عتل ودا ما نمسر ما كم سبارنا او غدا طبن حيل اللبن سؤالنا ايورنا بنا كل شيء صفاتنا برزيتام كاوي جزام زلاله فزيمنا دغنا سمنا مسكل قدسنا سمايدا امن كز سمايدا مصحفي وصحفنا نصر ክርስቶስ እግዚኦ እግዚኦ ክርስቶስ
ክርስቶስ እግዚኦ ተሱነ ጸሎት ሰላም ለኩልኩም መንፈስከ ዘመንፈስ ቅዱስ ጸወነ ወአየው ዘለምሶ ለአዳም ሀይወ ዘአርጎስ ተሰማያት ተዋሪደ ለሞት ምድረ መስቀል ማዕበቲኮ ማይሰረ ለሞት በእንተ ዘተለሃየ ለእነ ዲያብሎ ውስጥካት በስንቱ በእተማ ዋራ የነ ሙስና ሁበቲኮ ሀምዘ ኃይሉ ዘጠጠ መስገርቶ ህምዘ ኃይሉ ሰጠጠ መስገርቶ ወገጾ ዘፍጹም በጽልመት ፈራ ወደንገጸ ዲያብሎስ ርዮ ብሁተ ልደት በስጋ አምላክ በሲኦል ወሪዶ ዘምሉላን ሰማያት ዘይትነገር ወሪዶ ልናው ዘይትከፈል በአቲ ምክር ምስለ አቡ ሰማያት ተገብረ ምስለ አቡ አክሊሎም ለመላእክት ወለሊቃነ መላእክት ኃይል ኃያላን አጽፎ ለአጋእዝት መንፈሰም ቅድመ ዓለም መንግስቱ ሰፋኒት ለቅዱሳን እዘዝ ህሊናሁ ለአብ ዘይትረከብ ውእቱ ጥበቡ ለአብ ውእቱ ኃይሉ ውእቱ የማኑ ውእቱ ህሊናሁ ውእቱ ምክሩ ውእቱ ህሊናሁ እደ መዝራይት ዘአብ ከዊኖ እንከ እንዘነአምን በሃይማኖቱ ንገኒ ከመ ውእቱ ብርሃነ ጽወተ መድኃኒት ምስዋዕ ረድኤት ወመምህር ዘይትቃወም ለነ ዘይአሲ ተወቃፊ መጽንዓተ ቅጥርነ ተወቃፊ መጽንዓተ ቅጥርነ ውእቱ ነላዊ የውት አንቀጽ ፍኖተ ሕይወት ፈውስ ሂሳብ ወስቴ መኮንን ነአምን ማሞለ ዘይሃም ዘተወልደ በሥጋ ዘይትወለድ ሞይቶ ሕያው ወልደ አብ ተገብረ ዘይትገመር ዘኃጢአትን ንሳን ዘአልቦ ኃጢአት ሞይቶ ሀይወ እምሰማያት ማህበአብ አያ በሕማማተ ሥጋው ቤተሰቦነ ወደሞ ኩረ መንፈሰ ሕይወት ወቅዱሳተ መንፈስ ወሃበነ ወማየ መንጽሔ ዚአነ እግዚአብሔር ውስጥ አልባቢሆም ለእለ ይፈርሁ ወስመ ምስሌሆሙ ለዝልፉ ሃሎ ዘረሴን ነቺራነ እንኩሉ ፍኖተ ሰይጣን ሀዳፌ ነፍሳት ዘቦቱ ኩልነን ትክል ዘንተ አምላከ ከዊኖም ቅድመ ዓለም ምስለ አብ ርእዮ ለዓለም በማእሰረ ኃጢአት ዘይታጎል በአይነቱ አርቤት ከይድ በያይምሮ ጀጋይ ለሞተ ቀኔ ፈቂዶ ይፈውስ ስምደሰብ ተገብረ በማይጸነ ድንግል ተሃቢኦ ተገብረ በማይጸነ ድንግል ተሃቢኦ ለኩሉ ኃይል እለ በሰማያት ማደር ወለ እለ ይትቃወማ ኃይል በያይምሮ ዘወሮሙ ሥጋ ለብሰ ዘይማስን ወዘኢማስን ለሥጋ መዋቲ ለሰዮ ዘይማስን ዘባርያ ሥጋ ዘመዋቲ አዳም አርአያ ዘይማስን
ዘቦቱ በአርአያ ዘይማስን ተነስተ ወትእዛዛተ ጽድቅ በወንጌል መጠው ዘቦቱ ዘዋይ ዘበመንግስት ልዮ ተሚርን ወበውቱ ወንጌል ማይሰረ ሰይጣን ተበትከ ከመሞት ሕይወተ ንትካፈል ወይምና ይምሮል ቡና ንሳ ውቱ ከዊኖ ሰብአ ወልደ እግዚአብሔር አምላክ ዘተወልደ ማዳም ዋቲ በአምሳሉ ተሰዊጦ ነሳ ዘቀዳሚ ለተወልዶ ለጸንሰ ብእሲ ዘውቱ አምላክ ዘበአማን ዘበነቢያት ታውቀ አቅደመ ዘበነቢያት አቅደመ ታውቆ በሐዋርያት ተሰብከ ወመላእክት ታውቀ ማህበ ኩሉ ተሰባ ተሰቅለ በእንቲአነ ወመስቀሉ ኮነ ሕይወትነ ጽንዕነ ቤዛነ ዘውቱ ምስጢር ውባ ዘይትፌሳ ውቡ ፍስሐ ዘይትወዳ ዘቦቱ ኩሉ ነፍሰ ፍትወተ ሰብ ያርቅ እግዚአብሔር ይክልች ያርቅም እግዚአብሔር ይክልች ያሃ እንዘ ትጸውር ወትረ ዛይቲ ስብሐት ፍቅር እግዚአብሔር ይታሴስል ወበላ ከናፍር ጾታ ለቺር ይትካል ጥንቁቀ ዘእምትካት ውባ ኮነ ይዜሰ ክሱተ ምስጢር ኮነ ለምእመናን አቦ ከመይትራይ አላ ከመይታለ ውቱ ዝንቱ መስቀል ወቦቱ ንትመካ ከመንሰብሖ ወቦቱ ለይጠመቅ ይህ ምእመናን ፍጹማን ኩሉ ዘተነከ ዘያስተሪ ዘይኮነ በአማን አድሃኑ ነፍሰሙ በዝንቱ እለትጸኑ ይህ ህቱ ርእስክሙ አጽኑ አይዛኒክሙ ወእለ ይትራያ አዑሩ አይንቲክሙ ለበገሃር ከመ ታእምሩ ፈቃዶ ለኢየሱስ ክርስቶስ ወኩሎ ምስጢረ መድኃኒትክሙ ብእሲ ወአንስት ቅዱሳት እላለኩም ውስተ ተመኮ በእግዚአብሔር ያጽም ዘንተ ውስጡ ለሰብ ክርስቶስ ጸመደነ ለሃብአቡ አቅረበነ መጺኦም ለረሐመ ወሪዶ ውስተ ሲኦል ዘውስተ ነፍሳተ ሙታን ጽወወ ለሕይወት ርእዮ ሞት እንዘይወርድ በሥጋ ጀጋዮ ወአምሳሎ ወቦቱ በከመ ያለምጥ ውይጠ ርእየ በላዕሌሁ ስለ መለኮቱ ጸርሃ በቃል አቢይ እንዘ ይብል መኑ ውእቱ ዝንቱ ዘእምስልጣኔ ሰብአ ለቢሶ ሊጠሙዓኒ መኑ ዝንቱ ዘእምስልጣኔ ተወቦ ሥጋ ለሀብሊም ስጠን መኑ ዝንቱ ዘምድረ ለብሰ ውእቱ እቸ ሰማያዊ ውእቱ መኑ ውእቱ ዝንቱ ዘበሙስና ተወልደ ውእቱ እሰይ ይማስን መኑ ዝንቱ ዘነችር እምህጌ መኑ ዝንቱ ዘእምዚአየ ይጼውር መኑ ዝንቱ ዘበኃይለ ነደ እሳት ምስለ ሞት ይትበአስ መኑ ዝንቱ ዘሞኦ ለጽልመት መኑ ውእቱ ዝንቱ ስብሐት ሀዲ ዘባርያዝ ተከለኒ ገቢር ዘእፈቅድ መኑ ዝንቱ ዘባርያዝ ተከልአኒ ገቢር ዘእፈቅድ መኑ ዝንቱ ዘእንበለ ኃጢአት ዘሞተ መኑ ዝንቱ ዘበብዝሃ ብርሃኑ ለጽልመት አወዝ ወይ አሃደገኒ ለእልያየ እስፍን አላ ኩሉ ለሀበ ሰማያት ይስብ እለ ተውህባኒ ነፍሳተ መኑ ዝንቱ ስብሐት ዘይከልእ ሥጋ ይትማስል መኑ ዝንቱ ዘለሲፎቶ ይክል ምንትኑ ዝንቱ ዘያውዶ ስብሐት ዘይትአተት ተሃጎልኩ እምዝንቱ እምእሊአሁ ዘአማስን በላዕሌሆሙ አልብየ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማይ የማናይ የኮነ ወታሕታይ ከመ ዘለዓላይ ወዳህራይ ከመ ዘቀዳማይ እሙታን ተንሥኦ ሲኦለ ከይደ በሞት ባላገ ወዘረክን ይሩል አግሪ ዘርአ ከብዝዋ ወሃይማኖታ ናገርነ ኤርትራ እግዚኦ ማረነ ክርስቶስ
እንቲአነ ወበእንተ ኩሎሙ ቅዱሳን ክርስቲያን ለይቤሉነ በሰላም ወበፍቅረ ኢየሱስ ክርስቶስ ሰብሑ ዘምሩ ወልደ ማርያም ተምአ በይሁዳ ብዜት አውቆ ወልደ ማርያም ተምአ በይሁዳ አውቆ ውስቴታ ለሳሌም ምድረ ናፍቆ በዘመን ክብር አልጸ በዘመክሊተ ክብር ተጽቀ እንዘ ይጽአቅ ተጽቆ መራቶ ስቅለተ ለይሁዳ አምጣነ በብሩር ጠየቆ ሃሌ በይሁዳ ወልደ ተአውቆ ውስቴታ ለሳሌም ምድረ ናፍቆ በዘመክሊተ ክብር ተማአ እንዘ ይጽአቅ ተጽቆ መርዓቶ ስቅለት አምጣነ በብሩር ጠየቆ
እግዚአብሔር
إخا وقويتا ناي كل نقوس إخا وقويتا نقول زحسك إخا وقويتا نقول ملاخ إخا وقويتا ناي كل ملهان إخا وقويتا ناي كل فراد إخا وقويتا ناي كل محيو إخا وقويتا نقول مقابي إخا وقويتا نقول سساي إخا سقا ودخا مسقانا حدا خمس قبركا دمكو خامس دمنا خمس حواسكا كون عنا بمفرع بلبنا سنايا من الغطونا بحلينا نحذر نعنا سقاوي يعني نعمو حق سقاينا نحسب سرح سقاينا ونسرع بمنقد سقاينا وننبر نسغانا منفسا وسرح مرحنا منفسا وحقول على بمنا نسغانا عنا منقد منفس مرحنا نعنا نحاتا نتا محركا شويخا محاريت بال نزار كانس بقبروم إخا اتفديوم كم سرقوم كم بقبروم إخا اتمحروم كم سرقوم اتفديوم زغدا ما بدلنا عي تذكر وقويتا محرتك قلتي في مسانا حبيك نسرهم حبيك نعويو حبيك تمهل للعالم آمين قدسنا قداسي السوانا مسوات እግዚአብሔር ዝኸብረሉና ወረቱቃት እትልና ባርቆሉን ቅዱሱሉን ይኹንልና አመት አመዞነን እና ርህስትን ሳይጎርና ምን አቡነ ዘበሰማያት ነን تسيبه لእግዚአብሔር Amen.
እስመ ለዓለም ምሕረቱ በግልጹም ተጠባ ዘአመ ወሞተ በሊያነ ሃሌሉያ ሃሌሉያ እስመ ሞተ እግዚእነ በእንቲአነ ሃሌሉያ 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 ወረሱ ሀገረነ ንኦ ንቡር ከመ ንሞት ምስሌሁ ሃሌሉያ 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 ወይቤስ እሞን ተሰቅለ ወተቀትለ በእንቲአነ ንዑ ንቡር ከመ ንጻሜ ሥጋሁ ሃሌሉያ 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 ካዙ አርድእት ዛውዲሆሙ እንዘ ይብሉ
በይዛየው
እስከ ምድረ ጀሃነም ጎደ በበትሩ ትንሣኤነ
ውስተ
ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ታበነ እስተመሱት እግዚኦ አድኅነነ እምእለት ዋሌ ዓለም ኩሎ ወቱ ከዕለት እጅት ከሰዓት ወንዝ ሲባላና እግዚአብሔር አምላክና ጽጉሙ መንፈስ ቅዱስ ይውደልና ሰላም ዛህደር አምላክ ሰላም ማይምሴና ሰላም ጋንና ቤት ማይምለሰና ርዕሳ ወደ ዓመት ጎልና ዓመት አሁን ዞነሬና ዝጎደለን ዘጠሙን በአመላቱ ያርመና አቡነ ዘበሰማያት ምናምን አንኑ ወረሴከሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርከነ አድኅን ሕዝበከ ወባርክ ርስተከ እግዚኦ አድኅን ሕዝበከ ወባርክ ርስተከ ራየሙ አለው ከባለ ቤተ ክርስቲያን ከቅድስት አጥረቀ በደም ዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ለመጻእይኩሙ ለጸለይኩሙ ለተቀባይኩሙ ዛዘ ቅድስት ቤተ ክርስቲያን ለበላይኩሙ ሥጋ ቅዱሰ ወለሰታይኩሙ ደሞ ክቡረ ለእግዚእነ አምላክነ መድኃኒነ ኢየሱስ ክርስቶስ ይስረይ ለክሙ ዘግበርክሙ ኢሜይ በአእምሮ በዘአእምሮ በዛለፈ ይማርክሙ በዝመጽእ በቁሙ እንተ ሥጋ ሥጋ መለኮት ወንተ ደሙ ደመ ሕግ ወሥርዓት ወልደ እግዚአብሔር ጻወት ወልደ ማርያም እትምት ለዓለመ ዓለም እግዚኦ መሐረነ ወአሰርተ ጊዜ በዛለፈ ስርየት ወዝመጸቅ ወዝገማ በእንተ እግዝእትነ ማርያም ወአሰርተ ጊዜ እግዚአብሔር ያሉ ምስለ ኩልክሙ በረከተ ከቅድስት ተመልተመረት ጃመን ሲቡክሉ ኩሉ ወረክሰነ ወሰኩሉ ወረሰነ ይዘምረና ወረክሰ ወረነ ተቃቁቶ ተሙኩመረ ቤታውና ሙጻናም ሰላም ይጎረና እግዚአብሔር አምላክ ሰላም ዘምጸም ሰላም ማንና ቤትናም ለሰና ፎር ሰላም ይወደና አመት አሁን ዞነሬና በስንሳ ይጎረና አሜን ሰላም ተው አቡነ ዘበሰማያት ነው
ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ሰላም ይብዛል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላማዊ እግዚአብሔር አምላክና ለሰዓት ዘነዘለት ዘፈጸመና ክብር ምስጋና አምልኮ ስግደትን ይሁን ነው። ከመዝማን ዓመታት ሰላም በቅድስና ፍቅሪ የብጽሐና ካብዚ መቀጻል ምናልባት ናይ ትራንስፖርት ፀገም ስለዘሎ ዘን ተግዶ ይለናል ብስፖርት ተግ ስለዘሎ ምናልባት ትራንስፖርት ይሽግረኩም ተልሉ ዝኻብ ምናልባት ነቲ በረኻት ክርስቶስ ዝብሎ ክህሉ ስለዝኽእሉ ነቶም ትራንስፖርት ዝፀገመኩም ምናልባት ክትሕብሩና ብትሕትና ንሓትት ሰላም እተዩ ሰላም ኣረኽበና። Daqui está